ካብ ዝቐውም መበል 24 ዓመታት ኣቑጺሩ ዘሎ ማሕበር ነርስ ኤርትራ ትማሊ መበል 15 ጉባኤኡ ኣብ ኣስመራ ኣቃኒዑ ኣሎ። ብርሃን ዓንደ መስቀል ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ማሕበር ነርስ ኤርትራ፣ ነርስ ሓይሊ ለውጢ ኣብ ትሕቲ ዝብል ቴማ ብቐዳም 24 መስከረም መበል 15 ጉባኤኡ ኣቃኒዑ። ፕረዚደንት ማሕበር ኣቶ ገብረ ሚካኤል ዓንደ ሚካኤል ኣብ ዘቕረቦ ጸብጻብ፣ ዓቕሚ ኣባላት ንምምዕባል ኣብ ውሽጥን ወጻእን ስልጠናታት ኣብ ምሃብ፣ ምስ ኣሓት ማሕበራት ድልዱል ዝምድናታት ኣብ ምፍጣር፣ ከምኡውን ኣብ ጥዕናዊ ጉዳያት ዘተኮረ ጽሑፋት ኣብ ምቕራብ ዝምስገን ዕማማት ከም እተሰላሰለ ሓቢሩ። ብዘይካዚ፣ ነርሳት ዝበዝሕ ግዜኦም ምስ ሕሙማት ዘሕልፉ ስለ ዝኾኑ፣ ብሉጽ ኣገልግሎት ንክህቡ፣ ከምኡውን ካልኦት ጥዕና ጠቀስ ሸቶታት ንምዕዋት፣ ማሕበር ልዑል ተራ ይጻወት ከም ዘሎ ብምጥቃስ፣ ዘይተጠርነፉ ነርሳት ናብ ማሕበር ዝጽንበርሉ ባይታ ንምጥጣሕ ይስርሓሉ ከም ዘሎ ኣብሪሁ። ኣብ ሚኒስትሪ ጥዕና ኣማኻሪ ሕጊ ኣቶ መሓሪ ወልዱ ኣብ ዘስምዖ መደረ፣ ንተራ ነርሳት ኣብ ምውሓስ ጥዕና ሕብረተሰብ ድሕሪ ምምስጋን፣ ሚኒስትሪ ጥዕና ምሕያል ማሕበር ዘድሊ ሓገዛት ክገብር ዘለዎ ቅሩብነት ኣረጋጊጹ። ኣብ መወዳእታ ተጋባእቲ ንኽልተ ዓመታት እተገልግል ኣካያዲት ኣካል መሪጾም። ማሕበር ነርስ ኤርትራ ኣብ 1992 ዝቖመ ኮይኑ፣ ኣብዚ እዋን እዚ ልዕሊ 800 ኣባላት ኣለውዎ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንውዳበን ሓበሬታን ዝምልከት ዓውደ ዘተ ብ22 23 መስከረም ኣብ ኣስመራ ኣካይዱ። ኣብቲ ኣባላት ፈጻሚት ሽማግለን ሓለፍቲ ዞባታትን ዝተሳተፍዎ ዓውደ ዘተ፣ ኣቦ ወንበር ማሕበር መምህር ገብረብርሃን እያሱ፣ ንታሪኻዊ ኣመዓባብላ ፖሊሲ ስንኩላን፣ ተራን ርድኢትን ሕብረተሰብ ኣብ ስንኩላን፣ መሰላትን ኣፍራይነትን ስንኩላን፣ ገስጋስ ንጥፈታት ማሕበርን መጻኢ መደባቱን ዝምልከት ሰፊሕ መብርሂ ሂቡ። ሓላፊ ክፍሊ ውደባን ሓበሬታን ማሕበር ኣቶ ኣብርሃም ክፍለጽዮን ብወገኑ፣ ኣወዳድባ ማሕበር ብመሰረት ቅዋም ይኸይድ ከም ዘሎ ጠቒሱ፣ ተሳታፍነትን ክፍሊት ኣባልነትን ይመዓራረ ስለ ዘየለ፣ ኩሉ ኣባል ግቡኡ ከማልእ ብምዝኽኻር፣ ኣባላት ማሕበር ንዝፍቀደሎም ኣገልግሎታት ብግቡእ ክጥቀምሉ ተላብዩ። ሓለፍቲ ዞባታትን ውዳበን ሓበሬታን ኣብ ዘቕረብዎ ጸብጻብ ድማ፣ ኣብ ንኡሳን ዞባታት ተሳታፍነት ደቂ ኣንስትዮ ኣብ ንጥፈታት ማሕበር ከምቲ ዝድለ ስለ ዘይኮነ ክሕይል ብምዝኽኻር፣ ከምኡውን ኣባልነት ማሕበር ብወለንታኻ እንተኾነ፣ ቁጽሪ ናይ ኲናት ስንኩላን ንምፍላጥ ሓጋዚ ስለ ዝኾነ፣ ማሕበር ዝፍለጠሉ ኣገባብ ክፈጥር ጸዊዖም። ኣዛዚ ፖሊስ ሰሜናዊ ቀይሕ ባሕሪ ኮሎኔል ማሕሙድ ሓምድ ንወነንትን መራሕትን ታክሲ ከተማ ባጽዕ ሰሚናር ኣካይዱ። ኣብቲ ብ22 መስከረም ዝተዋህበ ሰሚናር፣ ኮሎኔል ማሕሙድ ናብ ወለዶታት እናተሰጋገረ ዝመጽእ ዘሎ ክብርታት ህዝቢ ኤርትራ ኣብ ምክልኻልን ምግታእን ገበናትን በደላትን ዝበለጸ መሳርሒ ምዃኑ ጠቒሱ፣ እዚ ቅዱስ ተግባር ብኣስተምህሮታት ሕግን ስርዓትን ተሰንዩ ብቑዕ ዜጋ ኣብ ምህናጽ ልዑል ኣበርክቶ ከም ዘለዎ ኣስሚሩሉ። ኮሎኔል ማሕሙድ ሓምድ ኣብ መወዳእታ፣ ገበናትን በደላትን ኣብ ልዕሊ ሰብን ንብረትን ዘውርዶ ሃስያ ቀሊል ስለ ዘይኮነ፣ ሕብረተሰብ ኣፍልጥኡን ንቕሓቱን ኣብ ሕጊ ብምዕባይ ኣብ ምክልኻሉ እጃሙ ከበርኽ ኣዘኻኺሩ። ተሳተፍቲ ብወገኖም፣ ፖሊስ ኤርትራ ድሕነት ዜጋታት ንምሕላው ንዘካይዶ ዘሎ ጻዕሪ ንምድንፋዕ ዘለዎም ቅሩብነት ብምግላጽ፣ ብሓደጋታት ትራፊክ ዝስዕብ ክሳራ ህይወት ሰብን ንብረትን ንምግታእ ምልክታት ትራፊክ ዝርግሕኡ ክሰፍሕ ተላብዮም። ኣብ ንኡስ ዞባ እምኒ ሓይሊ ካብ ሸውዓተ ዓድታት ንዝተዋጽኡ 37 ሓረስቶት ኣብ ምድላው ባህርያዊ ድኹዒ፣ ምዕቃብ ማይን ሓመድን ከምኡውን ምዕቃብን ምስሳንን ባህርያዊ ኣግራብን እንስሳ ዘገዳምን ዘተኮረ ስልጠና ተዋሂቡ። ነቲ ስልጠና ዝሃቡ ክኢላታት፣ ባህርያዊ ድኹዒ ኣብ ምህብታም ሕርሻዊ መሬት ልዑል ረብሓ ስለ ዘለዎ፣ ሓረስቶት ኣብ ከባቢኦም ብቐረባ ክረኽብዎ ብዝኽእሉ ቀልቀል እንስሳታትን ተረፍ ሕርሻዊ ምህርትን ዝተወሃሃደ ባህርያዊ ድኹዒ ከዳልዉ መኺሩ። ምዕቃብ ማይን ሓመድን ኣብ ምህብታም ትሕተ ባይታዊ ማይ መሰረታዊ ምዃኑ ዝገለጸ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መንግስተኣብ ጠዓመ፣ ልዕሊ ዲጋታት ዝርከብ ማይ ኹዖታት፣ ቀላጥ ቦታታትን ናይ ሕርሻ ለሰታትን ብግቡእ ክዛልይዎ ኣተሓሳሲቡ። ሰልጠንቲ ብወገኖም ነቲ ብተመክሮ ጥራይ ዝፈልጥዎ ሕርሻዊ ንጥፈታቶም ብሞያዊ ምኽሪ ኣሰንዮም ከደንፍዕዎ ምዃኖም ብምሕባር፣ ኣብዚ መዳይ እዚ ኣገዳስነት ስልጠና ቀሊል ስለ ዘይኮነ ክድፍኣሉ ኣዘኻኺሮም። ኣመሓዳሪ ንኡስ ዞባ እምኒ ሓይሊ ኣቶ ብርሃነ መንገሻ፣ ሓረስቶት ኪኖ ምውሓስ ቀለብ ዝሓልፍ ምህርቲ ንኸፍርዩ ንዝወሃቦም ሞያዊ ምኽሪ ከተግብሩ ተላብዩ። ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ መንደፈራ ን57 ጽጉማት ተምሃሮ ናውቲ ትምህርቲ ብሓገዝ ሂቡ። እቲ ሓገዝ መቐጸልታ ናይቲ ጽጉማት ተምሃሮ ብሰንኪ ቁጠባዊ ጸገማት ካብ ትምህርቶም ንኸይሰናኸሉ በብዓመቱ ዝግበር ደገፍ ኮይኑ፣ ንዓመት ምሉእ ከምህሮም ዝኽእል ናውቲ ትምህርቲ ከም ዘጠቓልል ሓላፊ ቤት ጽሕፈት ወይዘሮ ጽገ ባርያጋብር ሓቢራ። ወይዘሮ ጽገ ብዘይካቲ ብሓገዝ ዝተዋህበ ናውቲ ትምህርቲ ን31 ኣዝዮም ጽጉማት ተምሃሮ ንመጽሓፍትን ዲቪዛን ዝኸውን ገንዘባዊ ሓገዝ ክግበረሎም ምዃኑ ኣብሪሃ። ደገፍ ዝተገብረሎም ተምሃሮ ኣብ ዝሃብዎ ርእይቶ፣ እቲ ዝተገብረሎም ደገፍ ብምሉእ ኣድህቦን ሞራልን ተወዳደርቲ ንክኾኑ ከም ዘተባብዖም ገሊጾም።